እዚ ብስመይ እተሰምየ ህዝበይ ከኣ ትሕት እንተ በለ፣ እንተ ለመነ፣ ገጸይውን እንተ ደለየ፣ ካብ ክፉእ መገዱ ድማ እንተ ተመልሰ፣ ሽዑ ኣነ ኻብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ኽብለሎም፣ ምድሮም እውን ክፍውሰሎም እየ። ሕጂ ኸኣ ኣብዛ ቦታ እዚኣ ንዝጽለ ጸሎት ኣዒንተይ ክኽፈታ፣ ኣእዛነይ እውን ጽን ክብላ እየን። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእዌኹ። ንድምጸይ ካብ መቕደሱ ሰምዖ፣ ኣውያተይ እውን ናብ ቅድሚኡ ኣብ ኣእዛኑ በጽሐ። እዚ መስኪን እዚ ኣእወየ፣ እግዚኣብሔር እውን ሰምዖ፣ ካብ ኩሉ ጸበባኡ ኣድሓኖ። ጻድቃን የእውዩ፣ እግዚኣብሔር ድማ ይሰምዖም፣ ካብ ኩሉ መከራኦም እውን የናግፎም። ድምጸይን ምህልላይን ሰሚዑ እዩ እሞ፣ ንእግዚኣብሔር ኣፍቅሮ እየ። እዝኑ ናባይ ኣድኒኑ እዩ እሞ፣ ኩለን መዓልትታተይ ናብኡ ክምህለል እየ። ኣብ ጸበባይ ንእግዚኣብሔር ጸዋዕኩ፣ እግዚኣብሔር መለሰለይ፣ ኣርሓበለይ ድማ። ጐይታየ፣ ጸሎተይ ስማዕ፣ ንምህልላይ ጽን በሎ፣ ብሓቅኻን ብጽድቅኻን ምለሰለይ። እግዚኣብሔር ንዝጽውዕዎ ኹሎም፣ ብሓቂ ንዝጽውዕዎ ኹሎም ቀረብኦም እዩ። ክትጽውዑኒ፣ መጺእኩም ድማ ክትልምኑኒ ኢኹም እሞ፣ ክሰምዓኩም እየ። ጸውዓኒ እሞ ክምልሰልካ፣ ዘይትፈልጦ ዓብይን ስዉርን ነገር ከኣ ክነግረካ እየ። ክልተ ወይ ሰለስተ ኾይኖም ብስመይ ኣብ እተኣከቡሉ፣ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ኻባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ተሰማምዑ፣ ካብቲ ኣብ ሰማያት ዘሎ ኣቦይ ኪወሃቦም እዩ፣ ኢለ ኸም ብሓድሽ እብለኩም ኣለኹ። የሱስ መሊሱ በሎም፣ እምነት እንተ ኣልያትኩም እሞ እንተ ዘይተወላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ፣ "ተንስእ፣ ናብ ባሕሪ ውደቕ" ትብልዎ እሞ፣ ከም ዚኸውን ኣሚንኩም ብጸሎት እትልምንዎ ኩሉ ኸም እትረኽቡ ብሓቂ እብለኩም ኣለኹ። ኣብ ፈተና ኸይትኣትዉስ ንቕሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ስለ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ፣ እብለኩም ኣለኹ። ደው ኢልኩም ክትጽልዩ ኸለኹም ድማ፣ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ኽሓድገልኩም፣ ኣብ ብጻይኩም ገለ እንተ ኣሎኩም ሕደጉሉ። ኣነ ኸኣ፣ ዚልምን ዘበለ ይቕበል፣ ዚደሊ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ ኢኹም፣ ማዕጾ እውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ። ኣቦ ኣብ ወዲ ምእንቲ ክኸብርሲ፣ ብስመይ ዝለመንኩምዎ ዘበለ ኹሉ ክገብረልኩም እየ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዚልምነልና። ብተስፋ ተሓጐሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ፣ ምስናይ እዚ እውን ብኹሉ እናተጸመምኩም ስለ ኹሎም ቅዱሳን ብጸሎት ንቕሑ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። እቲ ኻብ ኩሉ ኣእምሮ ዚበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ኪሕልዎ እዩ። ጸሎት ኣዘውትሩ፣ ብእኡ እውን ብምስጋና ንቕሑ። ኩሉ ሳዕ ተሓጐሱ፣ ከየባተኽኩም ጸልዩ። እምበኣርከ፣ ስለ ኹሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ኽንነብርሲ፣ ስለ ነገስታትን ስለ ኹሎም መኳንንትን ልማኖን ጸሎትን ምህልላን ምስጋናን ኪግበር ቅድሚ ኹሉ እምዕድ ኣለኹ። ስለዚ ምሕረት ምእንቲ ኽንቅበል፣ ብግዜ ጸበባ እውን ንረድኤትና ዝኸውን ጸጋ ኽንረክብ፣ ብትብዓት ናብ ዙፋን ጸጋ ንቕረብ። እምበኣርሲ፣ ምእንቲ ኽትፍወሱ፣ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኣዒንቲ እግዚኣብሄርሲ ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም እየን። ግናኸ መወዳእታ ኹሉ ነገር ቀሪቡ፣ ስለዚ ርእስኹም ግትኡ፣ ንጸሎት እውን ንቕሑ። ከምቲ ፍቓዱ ጌርና ሓደ ነገር እንተ ለመንናዮ ይሰምዓና እዩ። እቲ ኣብኡ ዘሎና ትብዓት ድማ እዚ እዩ። ነቲ ዝለመንናዮ ዘበለ ከም ዝሰምዓና ካብ እንፈልጥ ድማ፣ እቲ ካብኡ ዝለመንናዮ ድማ ድሮ ከም ዝረኸብናዮ ንፈልጥ ኢና።